عزو السلام تنا تقبلوا فنونا مكتثال تركبوا خبركم تعزبتنا خميت وعلون لوم سوني 10 شعات لكاتيب نفرق معلتم فرانس تلالو هاجراون زينات حيزنا لكم قريبنا لنا زينا زغروا لكم خالد محمد برهان بقن ارستاتو فيلم مينستر عثمان صالح بالمينستر عثمان صالح استمرح لوخ ابو عمان ابزقان عزلو وعلى هندو وقيانوس يساتفالو ኣብ ኤርትራ ዝመደበሮም ዲፕሎማስኛታት ብምኽንያት ዝኽሪ ህልቂት ኣስመራ ንዝተዳለወ ስእላዊ ምርኢት ተዓዚቦም ኣብ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ብሉፅ ውፅኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ أمريكان روسيان كينات يوكرين دون مبال زعلم زرب وكلتي صباح 18 لكاتيت كم نجمرات غالبه إيران هندن كل ما دعوي زمدن أن ممحياشن ممعبالن كسرها تسمامعن منجست إيران بوجل شوعتها بالعلها قرون زغرب خصتات مسرت زي بلون زي حلف النتاون قبل نتيجوا ኤርትራ ትማልን ሎምን ኣብ ዖማን ኣብ ዝቀናዕ ዘሎ ወከልቲ ልዕሊ 4 ሃገራትን ውድባትን ዝሳተፍዎ ዘለው ሻምናይ ዋዕላ ህንዳዊ ውቅያኖስ ትሳተፋላ ብመልክዕ ፀብጻብ ዝቐረበ ዜናዊ ትሕዝተሎ ገረ መስቀል ገረ ዝገር ቀርቦ እዩ ኤርትራ ጉዕዞ ናብ ደረት ትርኢት ባሕራዊ ሽርክነት ብዝብል ቴማ 16 ለካቲት ኣብ ከተማ መስቃጥ ዖማን ኣብ ዝተኸፍተ ሻምናይ ዋዕላ ህንዳዊ ውቅያኖስ ትሳተፋላ እዚ ዋዕላ ብምትሕብባር ህንድን ዖማን ዝተዳለወ ኮይኑ ኤርትራ ብዝተገበረላ ዕድመ ብሚኒስተር ጉዳያት ወፃኢት ዑስማን ሳልሕ ብዝተመርሐ ልኡኽ ተወኪላ ኣላ ኣብዚ ኣብ መንጎ መዳውብቲ ሃገራት ህንዳዊ ውቅያኖስ ሓበራዊ ሽርክነትን ምትሕጋዝን ብምዕባይ ዘላቒ ምዕባለ ንምርጋፅ ዝዓለመ ንክልተ መዓልታት ዝቕፅል ዋዕላ 28 ሚኒስትራት ጉዳያት ወፃኢ ዝርከብዎም ወከልቲ ልዕሊ 4 ሃገራትን ትካላትን ይሳተፉ ኣለዉ ሚኒስተር ዑስማን ሳልሕ ኣብ ዘስማዕ መደረ ህንዳዊ ውቅያኖስ ብዘለዎ ጂኦግራፊያዊ ኣቀማምጣ ኣብ ኣህጉራዊ ንግዲ ጂኦፖለቲካዊ ምንቅስቓሳትን ኣከባቢያዊ ዘላቕነትን ዓብዪ ተራ ከም ዘለዎ ብምግላጽ እዚ ዋዕላ ኣገዳስን እዋናውን ምዃኑ ኣገንዚቡ ኤርትራ እውን ኣብ ዞባ ብዘለዋ ስትራቴጂካዊ ኣቀማምጣ ዕላማ እቲ ዋዕላ ንምስማር ዝህልዋ ተራ ብቐሊል ከም ዘይጥመት ዝጠቐሰ ሚኒስተር ዑስማን ንህሉ ኩነታት ኢንዶ ፓሲፊክን ማእከላይ ምብራቕን ኣብ ግምት ብምእታው ኤርትራ ምስ ጎረባብቲ ሃገራት ኣፍሪቃን ወሽመጥ ዓረብን ብምትሕብባር ባሕራዊ ጸጥታን ቁጠባዊ ዕብየትን ናይዚ ዞባ ንምውሓስ ድልውቲ ምዃና ኣረጋጊጹ ንኩነታት ዞባ ቀርኒ ኣፍሪቃ ምርኩስ ብምግባር እውን ግዛእታዊ ሓድነት ሃገራት ክኽበርን ምትእትታዊ ክውገድን ብምጽዋዕ ጸጥታን ርግኣትን ቀርኒ ኣፍሪቃ ምስ ህንዳዊ ውቅያኖስ ጥቡቕ ምትእስሳር ስለ ዘለዎ ሓበራዊ ረብሓ ንምርጋጽ ኩለን ዝምልከተን ሃገራት ብመሰረት ቻርተር ውድብ ሕቡራት ሃገራት ልኡላውነትን ግዛእታዊ ሓድነትን ከኽብራ ተማሕጺኑ ኣብ መደምደምታ ምስ ህሉ ኣህጉራዊ ፖለቲካዊ ምቅያር ንዝኽሰት ብድሆታት ንምግጣም ሓበራዊ ርድኢት ንምዕባልን ዱልዱል ባሕራዊ ሽርክነት ምፍጣርን ኣገዳስነቱ ልዑል ከም ዝኾነ ኣገንዚቡ ኣብ ኤርትራ ዝመደበሮም ኣምባሳደራትን ዲፕሎማስኛታትን ብምኽንያት መበል 50 ዓመት ዝኽርግፍ ዕዳት ገዛእቲ ስርዓታት ኢትዮጵያ ኣብ ኣስመራን ከባቢኣን ዝተዳለወ ስእላዊ ምርኢት ተዓዚቦም እቶም ኣምባሳደራትን ዲፕሎማስኛታትን ትማል 16 ለካቲት ነቲ ኣብ ፊት ህንፃ ምምሕዳር ዞባ ማእከል ንህዝቢ ክፉት ዝቐነየ ልዕሊ 50 ወካልእ ኣሳእል ስነዳዊ ፊልምታትን ኣስማት ግዳያት ብኸፊልን ኣብ ዝተዓዘብሉ ኣብ ዝተዳለወ ደብተር ዝኽሪ ስምዒቶምን ርእይቶምን ኣስፊሮም زخم زيلن كله إيرينا استوكستهم نبرت سمرا أتي كاب 14 كسع 16 لكاتيد 2025 نزخره هالكيد جزاء السرعات إثيوبيا نمريد زغرة بأسائل ملؤ سئلي نايتي على نصهان زوردة مغزفتين من صبراء من أنتي بمصنعات تدقف سرح ككادن بغت سالنا تزغر والخناتات كفترن أزها خيرام ኣብ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ብሉፅ ውፅኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ ወኪል ኤሪና ፊልሞን ትካቦ ዘዳለወ ፀብጻብ ኣሎ ፍርቱና ዓንዶም ከተቕርቦ እያ
ጨንፈር ሃማመት እዞባ ደቡብ ምስ ጨንፈር ሚኒስትሪ ትምህርቲ ብምውሃድ ዕጥቅና ፍልጠት ዕላማና ልምዓት ብዝብል ቴማ ኣብ ዝወደብዎ ስነ ስርዓት ኣብ ሃገራዊ መርመራ ሻምናይ ክፍሊ ብሉፅ ውፅኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ ብ15 ለካቲት ኣብ ስታድዮም መንደፈራ ኣብ ዝተኻየደ መደብ ኣብ ዓመተ ትምህርቲ 2023-2024 ልዕሊ 85 ሚእታዊት ነጥብ ዘመዝገቡ 517 ተምሃሮ ተሸሊሞም ሓላፊ ጨንፈር ሃማመት አቶ ግርማይ ገብሩ ኣብ ዘስምዖ ቃል እቲ ሽልማት ንብቕዓትን ተወዳዳርነትን ተምሃሮ ዝያዳ ደረጃት ንምፍጣር ዝዓለመ ከም ዝኾነ ብምጥቃስ ብደረጃ ዞባ ዝበዝሐ ቁፅር ተምሃሮ ዘሸለመት ማእከላይ ደረጃ ቤት ትምህርቲ ፍትሕውን ዋንጫ ከም ተሸለመት ሓቢሩ ኣብ ጨንፈር ትምህርቲ ዞባ ደቡብ ሓላፊ ኣሃዱ ትምህርቲ ካልኣይ ደረጃ መምህር ገብረ ሚካኤል ዖባ ገብርኤል ብወገኑ ተምሃሮ እቲ ሽልማት ሕልፊ መዛኖም ስለ ዝጻዕሩን ግቡእ ክትትል ወለዲ ስለ ዘይተፈልዮምን ዝረኸብዎ ውህልል ውፅኢት ከም ዝኾነ ብምጥቃስ ብቕዓት ትምህርቲ ንምርግጋጽ ኣብ ዝግበር ጻዕሪ ተሳትፎ ኩሉ ኣካል ሕብረተሰብ ክዓዘዝ ዝኻኺሩ ኣማሓዳር ዞባ ደቡብ ኣቶ ሃብታ ኣብ ተስፋጽዮን ኣብ መወዳእታ ተሸለምቲ ዘመዝገበዎ ውፅኢት ንዝቕጽል ናይ ትምህርቲ ጉዕዞኦም ደፋኣ ሓይሊ ክኸውን ብምልባው ናይ ትምህርቲ ብቕዓት ብዝያዳ ጻዕሪ ስለ ዝረጋገጽ ተምሃሮ ተፈጢሩሎም ንዘሎ ዕድላት ተጠቒሞም ኣብ ዝለዓለ ደረጃ ንምብጻሕ ክትወግሁ ተላብዮም ሽልማት ዒንደማሶ ብደረጃ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ብሉፅ ነጥብ ንዘመዝገቡ ተምሃሮ ንምትብባዕ ኣብ 2014 ዝተጀመረ ክኸውን ከሎ ዛጊት ኣብ 10 ዙርያታት 3463 ተምሃሮ ተሸሊሞም ኣለዉ ሃገራዊ ውድድር ኩዕሶ እግሪ ክለባት ደቂ ኣንስትዮ ትማሊ 16 ለካቲት ኣብ ስታድዮም ኣስመራ ዝተኻየደ መዛዘሚ ግጥማት ብዓወት ጋንታታት ደንደንን ገጀረትን ተዛዚሙ ኣብዚ ዕብየት ኩዕሶ እግሪ ደቂ ኣንስትዮ ብስሩዕ ውድድር ብዝብል ቴማ ካብ 1 ክሳብ 16 ለካቲት ዝተኻየደ ውድድር ኣብ ክልተ ምድብ ለን ዝተኸፋፈለ 12 ጋንታታት ከም ዝተሳተፋን 12 ግጥማት ከም ዝተሰላሰለን ፕሬዝደንት ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ጳውሎስ ወልደ ሃይማኖት ሓቢሮም ዋንጫ ምድብ መን ወሰደ ኣብ ዝተኻየደ ግጥም ጋንታ ንዞባ ገጀረት ኣብ ልዕሊ ጋንታ ዞባ ደቡብ 3-0 ካብ ምድብ ድማ ጋንታ ደንደን ጋንታ ኢንሹራንስ 3-1 ብምርታዕ ነፍስ ወከፈን ዓባይ ዋንጫን 35,000 ኣፋን ተሸሊመን ብዘይካዚ ካብ ክልቲኡ ምድባት ካልኣይ ንዝወፃ ጋንታታት 30,000 ኣፋን ብሩር መዳልያን ሳልሳይ ንዝወፃ ጋንታታት ድማ 25,000 ኣፋን ነሓስ መዳልያን ተዓዲሎም ኣብቲ ኣጋጣሚ ብሉፃት ተፃወትን ኣመዝገብቲ ሸቶን ከምኡውን ድያኑ ተሸሊመን ኣብ ከተማ ዓዲ ቀይሕ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ነበርትን ሰራሕተኛታት መንግስትን ዝተሳተፍዎ ማእተታዊ ንጥፈታት ብ13 ለካቲት ተኻይዱ ኣብዚ ኣብ መቃብር ሓርበኛታት ዝተኻየደ ማእተታዊ ንጥፈታት ኣባላት ጨንፈር ሚኒስትሪታት ሃገራውያን ማሕበራት ፖሊስ ኢሚግሬሽንን ዜግነትን ከምኡውን ቤት ማእሰርትን ተሃድሶን ተሳቲፎም ብዘይካዚ ነበርቲ ምምሕዳራት ከባቢ ሓይነባ ዑናቡር ሕሽመልን ሃዳሙን ኣብ ውሽጢ ከተማ ዓዲ ቀይሕ ወፈራት ፅሬት ከም ዘካየዱ ወኪል ኤሪና ሓቢሮም زيناتات وشتا هاجر عبد تفتيملو نزيناتات وتأخذ من لسينا سنة صنحهم أمريكان روسيان أستاد 3 عامات زغط سلك كينات يوكرين دون مبال زعلم زرب وكلتي صباح 10 شمون تلكاتي تاب رياض سعود عرب كم جمرات عليهم درون أبزرب زساتفو وكلت غلطين هاجرات كتمان رياض كم زاتو ويقاو حلهم زي دحر ግጭት ዩክሬን መጀመርታ እዋን ዝካየድ ዘሎ ናይ ፈለማ ዝርርብ ነቲ ኩናት ብሰላማዊ መገዲ ንምፍታሕ ልዑል ተራ ክህልዎ ከም ዝኽእል እዮም ብዙሓት ተንተንቲ ዝገልጹ ዘለዎም ይኹን እምበር ፕሬዚደንት ቮሎዲሚር ዜሌንስኪ ዩክሬን ናብቲ ዝርርብ ከም ዘይተዓደመት ብምግላጽ ሃገሩ ንዘይተሳተፈቶ ስምምዓት ከም ዘይቅበሎ ገሊጹ ብዘይካዚ ላዕለዎት ሰበስልጣን ኤውሮጳ ኣብ ከተማ ሙኒኽ ጀርመን ኣብ ዘካየድዎ ኣኼባ ዩክሬን ናብ ዝኾነ ይኹን ዝርርብ ኣሜሪካን ሩስያን ብቐጥታ ክትሳተፍ ከም ዘለዋ እዮም ፀዊዖም ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ኣብ ዝሓለፈ ቀረባ መዓልታት ኣብ ዘካየድዎ ናይ ቴሌፎን ዝርርብ ኩናት ዩክሬን ብዘተ ንምዕራፍ ከም ዝተዘራረቡ ይዝከር ፕሬዚደንት ትራምፕ ድሕርቲ ናይ ቴሌፎን ርክብ ንጋዜጠኛታት ኣብ ዝሃቦ መግለጺ ምስ ፕሬዚደንት ፑቲን ኣብ ስዑድ ዓረብ ክራኸቡ ምዃኖም ሓቢሩሎም እዚ ከምዚ ኢሉ እንከሎ መራሕቲ ሃገራት ኤውሮጳ ኣብ ዝመጽእ ሰሙን ብጉዳይ ኩናት ዩክሬን ህፁፅ ዋዕላ ከካይዱ ምዃኖም ተፈሊጡ ኢራንን ህንድን ኣብ ሓበራዊ ረብሓታት ዝተሰረተ ኩሉ መድያዊ ዝምድና ንምምሕያሽን ንምምዕባልን ክሰርሓ ተሰማሚዐን
تنهاجرات هذا سمم معزي زبطحا مينستر قدات وصاي إيران عباس عراقجي مس مينستر قدات وصاي هندي سوبرهمانيام جاي شانكر قلنا تي أبكتما مسقط عمان زكاير زلو شامناي وعلا هنداو كأنوس أب زكاير وركبيوم قلت يوم مينسترات هابو ورحة الريق لتشان عسران حموشن أب نيو دلهي أب مونغو سبا سلطان إيران هندن ازدخايدة مبل عسرت تشعات زوريا بوليتيكوم مخار عوت من بار متقسم مساسالي من مخارن زتن كقتل ترداريوم بزي كازي أب بوليتيكاوي بهلاوي كتوباوي نقداون كالنسلاتات زلو زمدناتات نمعواي أب زحقز مدايات كمون أب محاس زوباون هقراون تساتا زيتيوم إيران هندن أب زحالف عامتات زمدناتات نممحياش تسعرتات ككالا كم سنحات أبصابات يحبروم منجست إيران بمنيسترات قدات وصاي هاجرات جوجلا شوعته قبل هاجرون زغارب خصتات مسرت زيبلون زي حلف النتاون كبل نتيجهم أفنيا منيستر قدات وصاي إيران تمال 10 لكاتي تابزهابو مجلسي أول هاجرات جوجلا شوعته بحفشة أمريكا كندا ثلاث هاجرات أوروبا عندما بفلاي كان دقفت نايتي إسرائيل قبل الوش متغازان للعصر تحمش أوارح زكادتو المامي دبداب كلها نيران بزواوي زي مخصاصا كم زجر محبيروم زما قصلتا نايتي هاجرات معرب انصار هاجرو ككايدو صنحه بوليتيكاو زمته مخانو استقصته افنيا ايران لولاونتن غزاتا وحدنتن مخوار حقاو مسل كم زلوا نصيروم منግስት ኢራን ሃገራት ጉጅለ ሸውዓተ እስራኤል ንዝገብሮ ቀጻለ ደገፍ ብምኹናን ዝተግባራት ማህጉራዊ ሰላምን ጸጥታን ከቢድ ሓደጋ ዘስዕብ ከም ዝኾነ እዩ ከጠንቅቕ ጸኒሖም ኣብ ኒው ደልሂ ህንዲ ብዝተፈጥረ ሓደጋ ጽቕጥቅጥ ህፃናት ዝርከብዎም ብሕዱ 18 ሰባት ከም ዝሞቱ ተሓቢሮም እቲ ሓደጋ ብኣሽሓት ዝቑጸሩ ሰባት ኣብ ዓመታዊ ሃይማኖታዊ በዓል ንምስታፍ ኣብ ባቡር ክድይቡ ኣብ ዝጽበይሉ ዝነበረ እዋን ከም ዘጋጠመ እዩ ዝቃላሕ ዘሎም በቲ ሓደጋ ህሱያት ዝርከብዎም ኣማይት ቆሲሎም ብምህላዎም ቁፅሪ ምውታት ክዛይድ ከም ዝኽእል ግምታት ኣሎም ኣብ ህንዲ ኣብ ዓበይቲ ሃይማኖታዊ በዓላት ሓደጋ ጽቕጥቅጥ ብቐጻሊ ከም ዘጋጥምን ብሰንኩ ሰብኣዊ ክሳራታት ከም ዝወርድን ጸብጻባት ይሕብሮም ጸጥታ ኤውሮፓ ንምውሓስ ሃገራት ኣህጉር ብሓባር ክሰርሓ ዝፅውዕ ሰላማዊ ሰልፊ ብ16 ለካቲት ኣብ ጀርመናዊት ከተማ ሙኒኽ ተኻይዱ ሰልፈኛታት ውልቃዊ ረብሓታት ንምውሓስ ዝካየድ ምንቅስቓስ ኣብ ኤውሮፓ ዘስዓቦ ጸጥታዊ ጸገማት ንዓበየ ይመጽእ ከም ዘሎ ብምሕባር እተን ሃገራት ግዳማዊ ምትእትታው ክቃወማን ወተሃደራዊ ዓቕመን ክሕይላን ጸዊዖም ኩናት ዩክሬን ሓደ ካብ ቀንዲ ጠንቅታት ጸጥታዊ ቅልውላው ኤውሮፓ ኮይኑ ከም ዘሎ ብምጥቃስ ከዓ ብዘተ ንምፍትሑ ስጉምቲ ክውሰዳ ዘኻኺሮም زغمديلم كله تم سلفنياتات أمريكا أب جرمن كتخلو وطينا نزلا ناينو ويحر حقات ميسايل بتري كم زقاومو أنا تيروم اتمدب أمريكا أب أوروبا ربحاتها نمو حسن عبلا للنتان مرقاتن زعلم مخانو زحبرو تم سلفنياتات أب تكبر كيوعل أزهاخيروم نوتادرو هلا أمريكا أب أوروبا زقاوم سلما وسلفي كايد نايف لما خمزي كونه تبصابات يتوصوم زباوت ريبابليك تشاينا أوستريان أب استفلالية صلاتات بحبار كسر حز خلن سممعات كتيمن السممعات منيسترات قدات وصاي كلتين هاجرات غونغونتي أب كتما مونيخ جرمن كايد زغني أهبراو وعلى ጸጥታ أب زكايد وزر ربيو تبصيحهم كلتين هاجرات قطبا دبلوماسين ጸጥታን أب زركبو مدايات كتحጋገዛ مخانن أب تركب أفليطن تشاينا أوستريان ودون نقداوي ملوات نمسفح كسر مخانن ون حبيرنا لوا تشاينا مس أوستريا تراي زيكونت مسكالوت هاجرات أوروباون معوري زمدناتات نممعوال دلوت مخانا أنا تسير اللام زغمزيلم كله لتين هاجرات أب كلولاو زوبا مأكلاي مبرأ كم تزراربا تجاليسهم بعصرت حمش لكاتي تاب معربا وشنخ مالي أب زي حقاو معدن وركيب زكاة مهمان مريت بوحدو 40 شمون تسبات كم زموتو كابت خباب استفنو زينا رديوم زتدبيون بخبيد قصلون قدات بمهلهم كثرو موتات كزايد كم زغل سب مزيس ريحت مدحان هيوت مالي حبيرام منجست مالي زي حقاو عدنا نمقطع عتوب سقمتي كوسد دحر تخستت ابزو صو مغلص يافليتوم اب موداتا زحلف ورحت الري ابتا معرب افريقاويت هاجر بزغاطمه تمساسال حدغا 10 سبات كم زموتو زكريوم خبركم تخاتلتنا زينا نمفصام ارساتو خدمالكم بمنيستر عثمان صالح استمرح الأوخ أب عمان أبزكان عزلو وعلى هنداو كانوا سيساتف اللهم أب إرتراز مدبروم دبلوماسينياتات بمخنيات زخري هلكيت أسمران استدالوس إلى أمري تعزيبهم
أبزوبا دبوب أب هاجراو مرمرا شامناي كفلي بلوت وصيت نزمزغبو تمهارو شلمات عندما صوت عديلو أمريكان روسيان كينات يوكرين دون منبال زعلم زرب وكالتي صباح 18 تلكاتيت كجمرا مخانن قاليفو إيرانن هندن كل مرياوي زمدنا نمحياشن نمعبالن كسرحات السمامعان منجست إيران بجل شوعتا بالعلها قرون زغارب خصتات مسرت زي ولون زي حالات النتاون كبير نتيجوه نحج سر الوزينا بتفتيم الله مسترفو مدباتنا هنقرفكم بوغنا بروح معالتي